ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ መደብና? ንሎሚ ሒዝናዮ መጺና ዘለና መደብ ሓደ ምኽሪ ካብ ዝደለዩ ሓውና ካብ እስራኤል ዝሰደደልና ጽሑፍ ኢና ከነቕርብ። ሰናይ ጻንሖት። ሰላም ንዓኹም ይኹን ኣዳለውትን ኣቕረብትን መደባት ኤሪ ዛራቴክ። ናይ ወትሩ ተኸታታሊ መደባትኩም እየ። ሓደ ዓቢ ስሕተት ስሒተሞ ምኽርኹም ደልየ። መጀመርያ ግን ስመይ ንዓኹም ጥራይ፣ ናይ ብርዒ ስመይ ግን MM ኢለዮ ኣለኹ። ኣብ ስደት ሃገረ እስራኤል እየ ዝነብር። ኣብ ስርሐይ ድማ ምስ ሓንቲ ጎርዞ ተላሊና። በዓልቲ ሓዳር ምዃና ኣዕሊላትኒ እያ። ንንውሕ ዝበለ ግዜ ድማ ብምሕዝነት ንቀራረብ ኔርና። ድሕሪ ግዜ ግን ፍሉይ ኣቀራርባ ክዕዘበላ ጀሚረ። ብዛዕባ በዓል ቤታ ድማ ክትዕልለኒ ኣብ ዝጀመረትሉ ግዜ ክሳብ ሓደ ወርሕን ልዕሊኡን ብዘይርክብ ይጸንሑ ምንባሮም ክትደጋግመለይ ጀሚራ። ንምንታይ ኢለ ኣብ ዝሓተትኩዋ ግዜ ድማ በዓል ቤተይ ደኺሙ ስለ ዝመጽእ ትኽ ኢሉ እዩ ናብ መደቀሲኡ ኣትዩ ዝድቅስ ትብለኒ። ካብ ዕለታት ሓደ መዓልቲ ግን ካብ ስርሐይ ዕረፍቲ ወሲደ ኣብ ገዛ ኣብ ዝነበርኩሉ ግዜ ደዊላ ገዛይ ክትመጽእ ከም እትደሊ ቡን ሻሂ ክብላን ትሓተኒ እሞ ኣነ ድማ ኣድራሻ ገዛይ ሰዲደላ። መሓዛይ ድማ ታክሲ ወሲዳ ትመጻኒ። ኣብ ገዛይ በይነይ ስለ ዝነብር ድማ ገዛይ ሪኣ ኣዕሊላትኒ ታክሲ ገይረ ኣፋንየያ። ድሕሪ ግዜ ግን ኣብ ዕረፍቲ ግዜ ወትሩ ምግቢ ሒዛትለይ ክትመጽእ ጀሚራ። ክሳብ ሕጂ ዝኾነ ርክብ ኣይነበረናን። ደሓር ግን ሓደ መዓልቲ ካብ ስራሕ ተፈዲሳ ትኽ ኢላ ትመጻኒ እሞ ምግቢ በሊዕና ከፋንዋ ኣብ ዝተበገስኩሉ ግዜ ኣብ ነብሰይ ጥምጥም ትብለኒ። ኣነ እውን ዓጸፌታ መሊሰላ። ድሕሪዚ እንዳተሰዓዓምና ናብ መደቀሲ ክፍሊ ተሓቋቒፍና ብምእታው ኣብ ዓራት ዓሊብና። ግን ሓቂ ሽዑ ብመከላኸሊ እየ ረኺበያ። ድሕሪኡ ግን ዓሚል ዓራተይ ኮይና። ሕሉፍ ሓሊፍዋ ኣብ ዕረፍተይ ስራሕ ኣብኲራ ምሳይ ምውዓል ለሚዳ። ሓደ መዓልቲ ድማ ሃንደበት ኮንዶም ኣብ ዘይብለይ ግዜ መጸትኒ እሞ ብዘይ መከላኸሊ ተራኺብና። ድሕሪ እዛ ዕለት እዚኣ ድማ ምስ በዓል ቤታ ድሕሪ ክልተ ሰሙን ርክብ ከም ዝፈጸሙ ሓቢራትኒ። ኣይደንጎየትን ድማ ድሕሪ ርክብ ወርሒ ምስ ገበርና ወርሓዊ ጽግያታ ደው ከም ዝበላ ትሕብረኒ እሞ ናይ ጥንሲ ቸክ መግበሪ ካብ ፋርማሲ ገዚኤ ሒዘላ ይኸይድ። ድሕሪ እዚ ድማ ጥንሲ ከም ዝሓዘት ፈሊጥና። እቲ ሽግር ኮይኑ ዘሎ ግን ሕጂ ድሕሪ ምሕራሳ እዩ። ኣነ ኣብ ደገ ዓርኪ ኣላትኒ። ኣብዚ ቀረባ ግዜ እውን ክትመጻኒ እያ። እዛ ኣብዚ ዓዲ ዘላ ድማ ጓለይ ምዃናን ክኣምነላን ሓቲታትኒ። ኣነ እውን መዓልተይ ጸብጺበ ፈሊጠዮ ስለ ዝነበርኩ ኣሚነላ። ሕጂ ግን እንታይ ምግባር ይሕሸኒ እናበለት ተዋጥረኒ ኣላ። ኣነ ድማ ዓቕለይ ኣጽቢበ ኣለኹ። ንዝገበርክዎ ስሕተት ንኹልኹም ተኸታተልቲ እዛ መደብ ይቕሬታ ይሓትት፣ ምኽርኹም ክትህቡኒ ድማ ይጽበ። ሓውኹም MM ካብ ሃይፋ እስራኤል። ዝኸበርካ MM ሓውና፣ መለበም ኣይግበርካ፣ መለበም ኣይኽላእካ ከም ዝበሃል፣ ንኸምዚ ዝበለ ጉዳይ ኣማኽሩኒ ምባልካ ንብዙሓት ኣሕዋት ከም ዘማኸርካ እዩ። ብዝኾነ ንምቕሉልነትካ እናመስገና ናብቲ ዝመስለና ምኽሪ ክንኣቱ። መጀመርታ ኣብዚ ኣቕሪብካዮ ዘለኻ ሓሳብ ክምለስ ዝግብኦም ሕቶታት ኣለዉ። ቀዳማይ፣ እዛ ካባኻ ውላድ ረኺባ ዘላ ሰብ ካብ ቀዳማይ ሰብኣያ ውላድ ኣለዋ ዶ የብላን? ካልኣይ፣ ናይ ቀጻሊ ድሌት እዛ ወሊድካላ ዘለኻ ሰብ እንታይ እዩ? መልሲ ናይዞም ክልተ ሕቶታት ከይረኸብና እንህበካ ምኽሪ ምናልባት ኣብ ጉዕዞ ህይወትካ ተወሳኺ ግድላት ከይኮነካ ንስከፍ። ዝመስለና ንምዝራብ ግን ነዚ ዝስዕብ ምኽሪ ክንልግሰልካ፣ ንስኻ ድማ መልሲ ናይዞም ኣቐዲምና ዝሓተትናዮም ክትሰደልና ብቐጻሊ እንዳተረዳዳእና ክንከይድ ንላቦ። ዝኸበርካ ሓውና፣ ብመሰረት እቲ ዘዕለልካና እቲ ጉዳይ ኣዝዩ ከቢድን ዘሕዝንን እዩ። ብዝኾነ ግን ሕማም ኮይኑ እንቋዕ ኣይመጸ ንብል። ኣብ ህይወት ሰብ ሓዳር ተባሃጊ ዝኾነ ውላድ ብምርካብኩም ድማ ክትሕጎሱ ይግባእ። ብኽልቴኹም ወገን ዝሙት ተፈጺሙ፣ ብሓፍትና ድማ እምነት ምጉዳል ተራእዩ። ስለዚ ክልቴኹም ነናትኩም ጸገም ኣለኩም። ንሳ በዓል ኪዳና እናሃለዋ፣ ንስኻ እውን ብእምነት እትጽበየካ ዓርኪ እናሃለወትካ ኣብ ከምዚ ዝበለ ሕሱር ፍትወት ክትሳተፉ ኣይምተገባኣኩምን። ሳዕቤን ናይዚ ዝተፈጸመ በደል ኣብ ክልቴኹም ማሕበራውን ስነ ኣእምራውን ሽግራት ፈጢሩ ኣሎ። በዚ መሰረት እቲ እንህቦ ምኽሪ ዘይሻራውን ንክልቴኹም ድማ ካብቲ ወሪዱኩም ዘሎ ሽግር ዘገላግል ክኸውን ንምነ። እዛ ወሊድካላ ዘለኻ ሓብትና ካብ ቀዳማይ በዓል ቤታ ውላድ ዘይብላ እንተኾይኑ፣ እዚ ሕጂ ካባኻ ወሊዳቶ ዘላ ኣብ ቃል ኪዳና ከቐጽላ ስለ ዘይክእል፣ ንበዓል ቤታ እውን ጸቕጢ ስለ ዝኾነ፣ ምዕባይ ናይዛ ቆልዓን ድሕነት ናይ ሓብትናን ሙሉእ ሓላፍነት ክትስከም ናይ ግድን ኮይኑ ይስምዓና። ሓደ ካብቲ መሰረታዊ ዕላማታት ሓዳር ካብ ዝሙት ምክልኻል እዩ። ምስ መጻምድትኻ ድማ ብግሉጽነት ምዝርራብ፣ ጾታዊ ስምዒታትካ ከተዕግብ ምኽኣል እዩ። ስለዚ እዛ ወሊድካላ ዘለኻ ሓፍትና ንድሌታትካ ከተዕግብ እትኽእል ኮይኑ ተሰሚዑና። ስለዚ እንተኣከብካያ እንታይ ሳዕቤን ዘለዎ መስለካ? ካልኣይ፣ ዓርኪ ከም ዘላትካን ሓቢርካና ነይርካ። ካብኣ ብምፍልላይካ ጥራይ ዘይኮነስ ብድሕሪኣ እውን ምስ ካልእ ብምዛርካ ከማን ክስምዓ ዝኽእል ሓዘን ቀሊል ኣይኮነን። ምስ ከምዚ ዝበለ በሰላታትካ ምሳኻ ንኽትቅጽል ዝህልዋ ባህጊ እውን ብኡ ተጸላዊ እዩ። ስለዚ ንኽብርቲ ዓርክኻ ወላ እኳ ዝኸሰረቶ ግዜን ዕድልን እንተሃለዋ ዝኣክል መከሓሓሲ ማለት ቁጠባውን ማሕበራውን ደገፋት ሂብካ ምስ ንዓኣ ዝመስላ ክትምርዖ ፍቓደኛ ምዃን እዩ። ብዛዕባ እቲ ኣብ ልዕሊ ዓርክኻ ዘለካ ፍቕርን ባህግን ብዙሕ ኣይተዛረብናን። ምኽንያቱ ክልተ መኽሰብ የለን። ናይቲ ዝፈጸምካዮ ጌጋታት ውጽኢት ክትሓፍስ ግድነት ይመስለና። ምኽንያቱ ተፍቅራን ትምነያን ኔርካ እንተኾይንካ፣ ክሳብ እቲ ትራኸብሉ ናይ መጠረሽታ እዋን ማለት መርዓ ተሓሪምካ ክትጸንዕ ነይሩካ። ሳልሳይ፣ እቲ ከም ቀዳማይ ኣማራጺ ዝሓሰብናዮ ምስዛ ዝወለድካላ ንኽትምርዖ እዩ። እንተኾነ ኣስሒታትኒ፣ ዕድለይ በቲናትለይ ዝብል ኣረዳድኣ ኣብ ኣእምሮኻ ክህሉ ስለ ዝኽእል፣ ካብዚ ሓሳብዚ ንኽትወጽእ ክትጽዕርን ንኣእምሮኻ ክትእምንን ይግባእ። ንሳ ክቱር ፍቕሪ ኣብ ልዕሌኻ ኣለዋ። ዋላ እኳ በደለኛ እንተኾነት ብዘይ ናትካ ፍቓድ ኣይበደለትን። እሞ ነቲ በደል ናብኣ ጥራይ ኣይትጽዓኖ። ናይ በደል መሓዙት ስለ ዝኾንኩም ካብ ተባኢስኩም ካልኣይ በደል ትፍጽሙ ተፋቒርኩም በደልኩም ኣርምዎ። ኣብቲ ዘለኻዮ ቦታ ብመሰረት እምነትካ ደገፍ ናይ መሻይኽ ወይ ካህናት ሓቲትካ ብሃነይነይታ ተደፋፊእካ ዝበደልካዮ ሰብኣይ ሓብትና ብወግዒ ይቕሬታን ዝመስሎ ካሕሳን ኣቕርብ። ዝኸበርካ ሓውና፣ በቲ ኮይኑ በቲ እቲ ውሳነ ንዓኻ ዝግደፍ እኳ እንተኾነ፣ ድሌታትካ ክንመልእ ግን ነዚ ኣቐዲምና ዝዘርዘርናዮ ምኽርታት ኣቕሪብናልካ ኣለና። ንሕና ግን ካብቲ ዘሕለፍካዮ ህይወት ብሕጂ እትነብሮ ዝያዳ ስለ ዘገድሰና ተወሳኺ ሓደ ሓደ ምኽርታት ሂብና ክንፍለየካ። ቀዳማይ፣ እንታይ ዓይነት እምነት ብዘየገድስ እምነት ክህልወካ ግን ኣብ ምምራሕ ናይ ዝበለጸ ህይወት ዓቢ ተራ ኣለዎ። ኣብ እምነት ነቲ ዘይረአ ግን ከኣ ንኹሉ ንጥፈታትካ ሓሳባትካን ክፈልጥ ዝኽእል ኣምላኽ ስለ ዘሎ፣ ኣብታ ዝጸመወት ቤትካ ኣብ ውልቃዊ ህይወትካን ጌጋ ስጉምቲ ንኸይትወስድ ክሕልወካ እዩ። እምነት እንተዝህልወካ ንስምዒታትካ ምተቓወምካዮ ኔርካ። ስለዚ ጉዳይ እምነትካ ዳግመ ግምት ክትገብረሉ ንላቦ። ካልኣይ፣ ሓደ ካብቶም ኣብ ሓዳር ዝያዳ ውህደት ንኽህሉ ዝገብሩ ረቋሒታት ጉዳይ ጾታዊ ርክብ እዩ። ሰብኣይን ሰበይትን ኣብ ጾታዊ ርክብ ክሰማምዑ እንተዘይክኢሎም፣ ንናይ ደገ ምትእትታው ኮነ ንፍትሕ ዝዓበየ ስግኣት ኣሎ። ስለዚ ንስኻ ከም ሰብ ምስታ ኣእምሮኻ ዝተመነያ ወይ እውን ኣቐዲምካ ሓሲብካያ ዝነበርካ ንኽትነብር ዝነበረካ ዕድል ኣብ ሓደጋ ካብ ኣውደቕካዮ፣ ምስታ ብምልኣት እምነትካ ክትስዕር ዝኸኣለት ጓል ኣንስተይቲ ክትነብር ዝሓሸን ካብ ተወሳኺ ጌጋን ዝስውረካን እዩ። ሳልሳይ፣ እቲ ካብ ሓፍትና ወሊድካዮ ዘለኻ ካብ መደብካ ወጻኢ ስለ ዝወለድካዮ ደይ ውላድካ ኮይኑ ከይስምዓካ ንሰግእ። ወላ እኳ ምስታ ዝወለድካላ ክትነብር ድሌት እንተዘይሃለወካ፣ ምእንቲ ጽባሕ ንግሆ ኣቦ ኢሉ ዝምክሓልካ፣ ብዘይ ድሌቱ ናብዛ ዓለም ዝተቐልቀለ ንጹህ ፍጥረት ክትብል፣ ምስ ካልእ ጓል ኣንስተይቲ ክህልወካ ዝኽእል ናይ ምንባር ድሌት ኣወግዶ። ራብዓይ፣ ንስኻ ነዚ ዝተፈጥረ ኩነት ኣባኻ ብዝህልዎ ኣሉታዊ ሳዕቤን ጥራይ ትግንዘቦ ኣለኻ። እዚ ማለት ምስታ ኣብ ደገ ንነዊሕ እዋን ዝተጸበየትካ ኣፍቃሪትካ ንዝህሉ ምፍልላይ ጥራይ ትሓስብ ትህሉ። ነገር ግን እታ ካብ ምዉቕ ሓዳራ ብእምነት ምጉዳል ዝተፈላለየትን እሞ ኸኣ ውሉድካ ኣብ ምዕባይ ከርተት ትብል ዘላ ብማሕበራዊ ተነጽሎ እትሳቐ ዘላ ጓል ሰብ ብልቦና ክትሓስብን ርህራሀ ክህልወካን ንላቦ። ብዝኾነ እዚ ኣቕሪብናዮ ዘለና ምኽርታት ሰሚዕካ ነየናይ ክፋል ከም ዝተቐበልካዮን ነየናይ ከም ዝተቓወምካዮን ክትሕብረና ክንጽበ ኢና። መልሲ እቶም ኣብ መጀመርታ ዘቕረብናዮም ሕቶታት ድማ ክትሰደልና ደጊምና ነዘኻኽረካ። ንውላድካ ድማ ዕድመን ጥዕናን ጽቡቕ ዕድልን ንምነ። ዝኸበርኩምን ዝኸበርክንን ተኸታተልቲ መደብና፣ ንሎሚ ዝበልናዮ መደብ እዚ ክትከታተልዎ ጸናሕኩም እዩ ነይሩ። ንሓውና ኤምኤም ኣብ ዝለኣኾ ጽሑፍ ድማ ምኽርኩም ክትልግስሉ ንላቦ። ሰላም ወሰናይ።